مستيراو معسكر اب إثيوبيا يا مستيراو معسكر دنقنا انترنت اچانان يقوم زلو فيديوتاتهم زيوم ام ذا كابيتان زبل سومالاو تفلطو ديو ام ذا كابتن ناو حجز نغروكم كن لا بحق كابيتان يو كندا ببيت مرتي بزغاطم متقعتي تشيبو كافيري لمجمر حبريتا إثيوبيا انتي تقبرالا رويترز كم مستير لزوتو حدا حبريتا لو سواني إثيوبيا مستيراو مسلطنه ماكل دعم سريع كمزها نصت تقاليعو زبل حبريتا እዚ ስእልታት ኣሰኒ ኢትዮጵያ ብምዕራባዊ ዶባታ በክልል ቤንሻንጉል ጉሙዝ ሓደ ምስጢራዊ መሰልጠኒ ማእከል ዳዕመ ተሰሪዕ ከም ዝሃነፀ ሮይተርስ ዘካየዶ ምርመራ ኣቃሊዕሎ እቲ ማዕስከር ኣብ ጎረባብቲ ሃገር ሱዳን ዝዋግኡ ዘሎ ወታደራት ጉጅለ ዳዕመ ተሰሪዕ ኣሽሓት ተዋግእቲ ወታደራት ዘሰልጠነ ምዃኑ ብኢማራት ከም ዝምወልን ጸብጻባት ሮይተርስ ኣረዲሎ እዚ ድማ እቲ ኣብ ዓለም ኣብዚ እዋን እዚ ኣብ ዝካየዱ ዘለዉ ቀተልቲ ግጭታት ኮይኑ ኩናት ሓድሕድ ሱዳን ካብ ኣፍሪቃን ማእከላዊ ምብራቕን ዞባዊ ሓይልታት ይጸምድ ከም ዘሎ ዘርኢ ምዕባለታት ምዃኑን እቲ ሓበሬታ የመልክት እቲ ማዕስከር ኢትዮጵያ በኩናት ሱዳን ተሳተፍ ከም ዘላ ናይ መጀመርያ ጭብጢ መርትዖ ኮይኑሎ ኣብ ደቡብ ሱዳን ውግእ እናተጋደደ ኣብ ዝኸደሉ ዘሎ እዋን ንሓይልታት ዳዕመ ሰሪዕ ሓደስቲ ወታደራት ዘቕርብ ሓደገኛ ክኸውን ከም ዝኽእል እውን ተነጊሩሎ እዚ ሓበሬታ ኣብ ከም ሚድል ኢስት ኣይ ዝኣመሰሉ ማዕከናት ሓበሬታ ከቃልሕ ከም ዝጸንሐ ዝፍለጥ ኮይኑ ሮይተርስ ዝተፈላለዩ ምንጭታት ተወኪሱን ኣረጋጊጽዎሎ ሓደ ላዕለዋይ በዓል ስልጣን መንግስቲ ኢትዮጵያ ዝርከቦም 8 ምንጭታት ከም ዝሓበሩ ሕቡራት ኢማራት ዓረብ ንህንጸት እቲ ማዕስከር ብገንዘብ ከም ዝመወለቶ እቲ ማዕስከር ብወታደራዊ ስልጠናን ሎጂስቲክን ደገፍ ከም ዝገብርን ክገልጽ እንከሎ ዝሓበሬታ እዚ ኣብ ውሽጢ መዘኻኸሪ ኣገልግሎት ጸጥታ ኢትዮጵያ ዲፕሎማስን መስመራትን ከም ዝዘርግሐ ብሮይተርስ ከም ዝተገምገመውን ተገሊጹሎ ሮይተርስ ኢማራት ዓረብ ኣብቲ ፕሮጀክት ምስታፍ ዕላማ ናይቲ ማዕስከር ብነፃ ወገን ከረጋግጽ ኣይከኣለን ዘሎ ሚኒስትሪ ጉዳያት ወጻኢ ሃገር ግን ንዝቐረበሉ ሕቶ ኣብ ዝሃቦ ምላሽ ኣብቲ ግጭት ሱዳን ኢድ ከም ዘይብሉን ብዝኾነ ይኹን ወገን ኣብቲ ጸብጻባት ከም ዘይተሳተፈውን ገሊጹሎ ከም ዝፍለጥ ኩናት ሓድሕድ ሱዳን ካብ 2023 ናብ መንጎ ሰራዊት ሱዳንን ሓይልታት ዳዕመ ሰርዒን ቅድሚ ናብ ሲቪል ምሕደራ ንምስግጋር ዝተወጠነ ግዜ ብዘካይድዎ ግጭት እዩ ተላዒሉ ብሰንኪ ድማ ሰፊሕ ጥሜት ኣስፋሕፊሑ ዓሌታዊ ግጭታት እውን ተጋዲዱ ሚልዮናት ዝቑጸሩ ሱዳናውያን ናብ ግብፂ ሊብያ ካልኦት ሃገራት ሃዲሞም ክልቲኦም ወገናት ኣብ ዝተፈላለዩ ሃገራት ደገፍቲ ይርከቦም ስለ ዝኾኑ እዚ ድማ ነቲ ኩናት ከጋዶ ክኢሉ ናብ ጎረባብቲ ሃገራት ናይ ምግፋሕ ሓደጋውን የንጻለሉ ከም ዘሎ ዝፍለጥ እዩ ሮይተርስ ንሰበ ስልጣን ዲፕሎማስኛ ኢትዮጵያ ዝርከቦም ምስ ህንጸት እቲ ስርሒት ናይቲ ማዕስከር ዝተኣሳሰር 15 ምንጭታት ብምዝርራብ ብሳተላይት ዝተወስደ ስእልታትን እቲ ከባቢ ተንቲኑሎ ከም ዝትሪእዎ ዘለኹም ስእልታት ክልተ ሰበ ስልጣን ሰላያ ኢትዮጵያ እቶም ብሳተላይት ዝተሳእሉ ምስልታት ኣብቲ ናይ ዲፕሎማስያዊ ዓንኬል ንዝሳተፉ ዝርዝር ሓበሬታ ዘረጋገጸ ሓበሬታ ኣቕሪቦም ኣለዉ ኣቀማምጣ ስፍሓት እቲ ማዕስከርን ዝርዝር ክስታት ተሳትፎ ኢማራት ዓረብን ቅድሚ ሕጂ ኣይተገልጸን ነይሩ እቶም ምስልታት ስፍሓት ናይቲ ሓድሽ ምዕባለ ምስ ህንጸት መደበር መቆጻጸሪ ድሮንን ካብ መሬት ኣብ ጥቑ ኣብ ዝርከብ ማዕረፎ ነፈርቲ ዝተደኮነ ዘርኢ ምዃኑን የርእሎ ኣብቲ ስእሊ ብመሰረት ሓበሬታት ማዕስከር ኣብ ዶብ ሱዳን ኣስታት 32 ኪሎ ሜትር ርሒቑ ኣብ ዝርከብ መንገዝ ዝተባሃለ ወረዳ ኣብ ጫካ ኣብ መላግቦ 3 ሃገራት ማለት ኢትዮጵያ ሱዳን ከምኡን ዶብ ሱዳን ኣብ ዝርከብ ስትራቴጂካዊ ቦታ ዝተወስደ ስእሊ ምዃኑ ይሕብር እቲ ማዕከን ዜና ዝተወከሶ ብሕዳር ዝተጻሕፈ ዲፕሎማስያዊ ምንጪ እቲ ማዕስከር ክሳብ 10,000 ተዓለምቲ ክሕዝ ምዃኑ ብዓሰርታት ዝቑጸሩ ላንድ ክሎዘራት ዓበይቲ መካይን ኣሃዱታት ዳዕመ ተሰሪዕ ወታደራዊ ኣሰልጠንቲ ኢማራት ዓረብን ብምምጻእ ድማ ንጥፈታቱ ካብ ጥቅምቲ ከም ዝጀመረ እዩ ሓቢሩ ዘሎ ሮይተርስ ምስጢራውነት ናይቲ ሃገር ንምሕላው ነቲ ዲፕሎማስያዊ ምንጪ ሽሙ ዓቂቦ ኣሎ ኣይገለጾን ኣብ ዝቐረባ እዋን ካብ ስርሑ ዝተባረረ ክኸውን ይኽእል እዩ እዚ ፕሮጀክታት እዚ ብኢማራት ዝምወል ምዃኑ እኳ ዝሓበሬታት እንተገለጸ ካብ መንግስቲ ኢትዮጵያ ይኹን ኢማራት ዝወጽእ ሓበሬታ ግን ክሳብ ሕጂ የለን ስለዚ ዛዕባ እዚ እንታይ ትብሉ ናብ ካልእ ሓበሬታ ብዛዕባ እዚ እትሪእዎ ዘለኹም ቪድዮታት ዝምልከት እዩ ለንቅነ ኢንተርኔት ኣጨናኒቖም ዘለዉ ቪድዮታት እዮም እዚኦም ኣብ ሲድኒ ኣብ ኣውስትራልያ ዘጋጥም ዘሎ እዩ ኣውስትራልያ ንዑደት ፕረዚደንት እስራኤል ንምቋም ሰልፈኛታት ፖሊስ ብዝወሰዶ ስጉምቲ ተቃውሞም ክገልጹ ዝወፁ ዘለዎ እዮም እዚ ድሕሪ ተቃውሞ ናይ መጀመርያ ተቃውሞ ንፕረዚደንት እስራኤል ንምቋም ሰልፈኛታት ወፂኦም ነይሮም ድሕሪ ዝኸነ ንፖሊስ ንምቋም ካ እቲ ሰልፊ ቀፂሉሎ ማለት እዩ ኣብ ዝሓለፈ ውሕዳት መዓልታት ፖሊስ ኣውስትራልያ ንሰልፈኛታት ደቂ ኣንስትዮ ብፍላይ ደቂ ኣንስትዮ ካልእ ሰላማውያን ሰባት ክሃርም ዘርኢ ቪድዮታት ኣብ ኢንተርኔት ብዙሕ ቪድዮታት ክዝርጋሕ ቀኒሎ ድሕሪ ዝኸነ ብዝሕጂ እዋን ኣንጻር ፖሊስ ብዝገብሮ ዘሎ ገፍዕታት ካኒ ካልእ ሰላማዊ ሰልፊ ኣብ ሲድኒ ኣውስትራልያ ይጋጠም ኣሎ ደገፍቲ ጉጅለ ፍልስጥኤም ሲድኒ ትማል ሶሉስ ድሕሪ ቀትሪ ንጭካነ ፖሊስ ንምቋም ተኣኪቦም ነቶም ሰላማውያን ሰልፈኛታት ብምጭቋም ወይ ብምህራም ዝተኸሰሱ ሰበስልጣን መንግስትን ፖሊስን
ካብ ስልጣኖም ክወርዱ ፀዊዖም ፖሊስ ብኣሽሓት ዝቁፀሩ ሰላማውያን ሰልፈኛታት ካብቲ ዝተፈቕደሎም ቦታ ንኸይርሕቁ ይኽልክልዎም ብምንባሮም ትማል ምሸት ሰፊሕ ተቃውሞ ከምኡውን ጎንፂ ብፖሊስ እውን ተላዒሉ ነይሩ። ብገምጋም ኣብዚ ሰልፊ ክሳብ 50,000 ዝኾኑ ሰባት እዮም ተሳቲፎም። 50,000 ብዙሕ እዩ። ኣብዚ ናይ ትማል ምሸት ፖሊስ መጥቃዕቲ ፈፂሞም ዝበሎም 10 ሰባት ብድምር 27 ሰባት ኣብ ትሕቲ ቀይዲ ከም ዘእተው እውን ሓቢሩ ኣሎ። ኣምነስቲ ኢንተርናሽናል ኣውስትራልያ ንፕረዚደንት እስራኤል ከም ወግዓዊ ጋሻ ጌራ ምቕባላ ፍትሕን ተወፋይነትን ኣውስትራልያ ዘዳኸም እዩ ብምባል ጽሒፉ ኣሎ። ኣም ደ ካፒተን ዝብል ሶማላዊ ትፈልጦ ዲኹም? ሕጂ ዝነግረኩም ግን ናይ ብሓቂ ካፒተን እዩ። ተሳፈርቲ ፅዒና ዝነበረት ናይ ሶማልያ መንገዲ ኣየር ብቴክኒክ ፀገም ኣብ ጎኒ ኣገራዊ መዕርፎ ነፈርቲ ርእሲ ከተማ እታ ሃገር ኣብ ዝርከብ ገማግም ባሕሪ ብሓደጋ ድሕሪ ምውዳቓ ኣብታ ነፋሪት ዝነበሩ 55 ሰባት ብሂወት ክድሕኑ ክኢሎም። በዚ ኸኣኒ ኣብ ራርያ ናእዳ ይረከብ ኣሎ። ስታር ከሪ ኣቪዬሽን ከም ዝሓበሮ እቲ ካፒተን ቁልጡፍ ስጉምቲ ብምውሳዱ ነቶም 50 ተሳፈርቲ ከምኡውን 5 ሰራሕተኛታት ከድሕን ከም ዝኽኣለ እዩ ገሊጹ ዘሎ። ሰራሕተኛታት እታ ፎከር 50 ዝተባለት ነፋሪት ትማል ሰሉስ ንግሆ ካብ መቃድሾ ምስ ተበገሰት ነዊሕ ከይከደት ፀገም ከም ዘጋጠማ ብምሕባር እታ ነፋሪት ክትምለስ ከም ዝሓተቱ በዓል መዚ ሲቪል ኣቪዬሽን ሶማልያ ይገሊጹ ዘሎ። እቲ ምክንያት ሓደጋ ብልክዕ እንታይ ከም ዝነበረ ዛጊት ንጹር ኣይኮነን ዘሎ። እቲ ኣብ ኤክስ ተዘርግሐ ተንቀሳቐሲ ምስሊ እቲ ብዝትሪእዎ ዘለኹም ተጓዓዝቲ ካብ ነፈርቲ ወፂኦም ናብ ገምገም ባሕሪ ክኸዱ ዘርኢ ቪድዮታት እዩ ተዘርጊሑ ዘሎ። ዛጊት ከቢድ መጉዳእቲ ዝወረዶ ሰብ ከም ዘየለውን ተሓቢሩ ኣሎ። ተልእኾ ሕብረት ኣፍሪካ ብሶማልያ ወታደራት ሕቡራት ሃገራትን ሕብረት ኣፍሪካን ኣብ ጻዕርታት ህይወት ኣድሕን ንምሕጋዝ ብቁልጡፍ ተዋፊሮም ከም ዘለውን ተሓቢሩ ኣሎ። ሚኒስትሪ መጓዓዝያ ሶማልያ እውን ኣብቲ ቦታ ከም ዝነበረ ብኤክስ ዝዘርግሖ ጽሑፍ የመልክት ኣሎ። ወሃቢ ቃል ናይቲ ትካል ከኣኒ ሓሰን መሓመድ ዓድን ንኩሎም ተሳፈርትን ሰራሕተኛታትን ምድሓኖም ብምርግጋጽና እፎይታ ረኺብና ብምባል እውን ጽሒፉ ኣሎ። ከምኡውን ካፒተን ኣድናቆቱ ገሊጹ ኣሎ ማለት እዩ። እዚ ብሶማልያ ጥራይ ኣይኮነን እዚ ካፒተን እዚ ኣድናቆት ዝውሕዞ ዘሎ ብብዙሓት ትካላት እዚ ካፒተን እዚ ኣድናቆት ይውሕዞ እዩ ዘሎ። ናብ ካልእ ሓበሬታ ብካናዳ ብቤት ትምህርቲ ብዘጋጠመ መጥቃዕቲ ብውሕዱ 8 ሰባት ተቐቲሎም። ኣብ ምዕራብ ካናዳ 9 ሰባት ከም ዝሞቱ 7 ካብዚኣቶም ኣብ ካልኣይ ደረጃ ቤት ትምህርቲ ብዝተተኮሰ ጠያይቲ 2 ካብኣቶም ድማ ኣብ መንበሪ ቤቶም ሞይቶም ከም ዝተረኽቡ ፌደራል ፖሊስ ሓቢሩ ኣሎ። እቲ ኣብ ቱምብለር ሪጅ ብሪቲሽ ኮሎምቢያ ዝተፈጸመ ቅትለት ተሓተቲ ኮይኖም ዝተኣመኑ ሰባት እውን ሞይቶም ከም ዝተረኽቡ እዩ ተሓቢሩ ዘሎ። ኣብቲ መጥቃዕቲ 27 ሰባት ከም ዝቆሰሉ 2 ካብኣቶም ከቢድ መጉዳእቲ ከም ዝወረዶም 25 ካልኦት ድማ ንህይወቶም ኣብ ሓደጋ ዝእቱ መጉዳእቲ ከም ዘጓነፎም ፖሊስ ይሕብር። ፖሊስ ትማሊ ኣብ ሰዓታት ድሕሪ ቀትሪ ኣብ ካልኣይ ደረጃ ቤት ትምህርቲ ቱምብለር ሪጅ ይትኮስ ከም ዝነበረ ሓበሬታ ምርካብ እውን ገሊጹ ኣሎ። ኣብቲ ቦታ ምስ በጽሑ ነቲ ጡጡር ሓዊሶም 6 ብጠያይቲ ዝተቐትሉ ሰባት ረኺቦም ሓደ ድማ ናብ ሆስፒታል እናተወስደ ከሎ ዓሪፉ። ፖሊስ ምስቲ ፍጻመ ዝተኣሳሰር ምዃኑ ዝኣመነሉ ካልእ ቦታ ዘለለዮ ኮይኑ 2 ተወሰኽቲ ግዳያት ኣብቲ ቤት ትምህርቲ ሞይቶም ተረኺቦም ይብል። ቀዳማይ ሚኒስትር ካናዳ ማርክ ካርኒ እቲ መዓንጠ ክብድኻ ዝቕርጽ ፍጻመ ዘስካሕክሕ ምዃኑ እውን ገሊጹ ኣሎ። እቲ ቀዳማይ ሚኒስትር ኣብ ልዕሊ 60 መራሕቲ ሃገራት ክሳተፉ ጥፅቢ ዝግበረሉ ዘሎ ዋዕላ ሙኒክ ዝነበሮ መደብ ሰሪዙ ኣሎ። ማዕከና ዜና ካናዳ ንዝፈጸመት ጓል ኣንስተይቲ ምዃና ዝሕብራ ዘለዋ ቱምብለር ሪጅ ካብታ ዝዓበየት ከተማ ናይ ብሪቲሽ ኮሎምቢያ ዝኾነት ቫንኮቨር 100 ኪሎ ሜትር ንሰሜን ርሒቓ ትርከብ እያ። ኦኬ ናይ መወዳእታ ዜና ብዛዕባ እዛ ትሪእዋ ዘለኹም ስእሊ ኣብ ብራዚል ዘጋጠመ እዩ። ስለዚ እዚ ትሪእዎ ዘለኹም ወዲ 18 ዓመት እዩ። 18 ዕድሚ እውን ዘብዕል ዘሎ ማለት እዩ። ኣብዚ ተሓጒሶም ዘለዉ እቶም ቀንዲ ፖሊስ እዮም። እቲ ጉሂ ዘለኻ እቲ ወዲ 18 ዓመት ዝኸውን ዘሎ እዩ ማለት እዩ። ኣብ ብራዚል ብስርቂ ገበን ክኸውን ይኽእል ካልእ ገበናት ጦቕ ኣቢልዎም ዝነበረ ዝትሪእዎ ዘለኹም ትሕቲ ዕድመ እንከሎ ትሕቲ 18 ዓመት ከሎ ብዙሕ ኣሸጊሮም ነይሩ። ይኹን እምበር ትሕቲ ዕድመ ምዃኑ ግን ከም ድላዮም ክገብርዎ ኣይክእሉን እዮም ነይሮም። ስለዚ እዚ 18 ዕድሚኡ ምስኡ ክሕልፍዎ ኣይመወሲሎም። ከም ዝትሪእዎ ዘለኹም ኬክ ቆሪሶምሉ ኡፍ በላ ተባሂሉ ድሕርዚ ናብ ቤት ማእሰርቶ ማለት እዩ። ስለዚ ኣብዚ ቶም ፖላይስ እዮም ተሓጒሶም ዘለዉ እሱ ከዓ 18 ማዕረ ክንደይ ጸሊእዎ ኣሎ ካብዛ ስእሊ ክትሪእዋ ትኽእሉ ኢኹም ማለት እዩ። ኤንዌይስ ሃፒ በርዝደይ ነይሩ። ማዓንቲ ሓበሬታ ዝመስል ነይሩ። ክሳብ ዝቕፅል ሰላም።